ሰላም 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 ደቂ ኤሬ ማዕሪግ ከመይ ትኾኑ? ኣነ ፅቡቕ ኣለኹ፣ ንስኻትኩም ፅቡቕትሉ እንዳተመነኹ በኣር ናይ ሎም መዓንቲ ከምዛ ትርእይዎ ኣብዛ ስእሊ ዘላ ቅድሚኹም እያ ዘላ ብኣያ ጀሚር እያ ዘለኹ ብዛዕባ እያ ክዛረብ መፅእ ዘለኹ። ዛሓፍትና እዚኣ ኩላትና ኢደይ ኢድካ ክንብል ክንድግፋ ፅቡቅ ኮይኑ ተራእኒ ስለ ዘሎ ንኽኢድ እስካ ሓቢርና ንርአያ እንታይ ክትብል እያ ቅድም ብዛዕባኡ ሰሚዕና ብድሕሪኡ ከዓኒ ንሕና እንታይ ክንገብር ከም ዘለና ክርዳእና መታ ረብናሲ እንታይ ኮይኑ እዩ ናይ ጭንቀት ዝኸውን ገል ተባሂሉ እንወይ ኣይርኣይዋን እንቲኣ ናተይ ዝሰራሕኳ ቪድዮ ምስተወድአ እቲ ፕሮግራም ግን እቲ ቪድዮ ንስቶም ዘርጊሖማ ማለት እዩ። ስለዚ ኦሬዲ ሰሪሐ የ እቲ ቪድዮ ማለት እትኦም ዝፈልጡኒ ንኣይ ፍሬንድስ ናተይ ምሳይ ዝኾኑ ርእዮም ኣለዉ ማለት እዩ። ግን ያ ዘቐስነን ኣይኮነን ዝፈትዋ ሓፍተይ ንሓዛይ ኣብኡያ ተጎዲኣትኒ ብሓፈሽኡ ብዙሕ ሰብ ሃሊቑ እዩ ኣብኡ። ስለዚ ኣነ ጠጠው ክብል እየ ዝደልዮ ንዖም ኣብ ዘለዉ ክሕግዝ ጥራይ ዘይኮነስ ኣነ ንባዕሉ እቲ መንገዲ እውን ጠጠው ክብለለይ ካብቲኦም ዝፅልዩ እየ። ስለዚ ክሳይ ኮውኒ እዚ ኣጆኺ ማለት ከምቲ በልኩ ዓንቲ ወይ እቲ ሃቦት ኣብቲኣ ሊንክ ተኣቱ ምስ ኣተኹም ኣብ ተር ዝበልና እቲአን ኩላትና ንዋዳደር ኣለና። ኣነ ብቅድሚት ሳልሰይት ኣለኹ ኣባ ቦት ትብል ሰማያዊት ፅሕፍትላ ንዓ ክሊክ ትገብርዋ። ብድሕሪኡ ሽምኩም፣ ቁፅር ተሌፎንኩም፣ ኢሜይልኩም ትሕተቱ ኣብኡ ትመልእዎ ከም ዝጠዓመኩም ትቲ ኣብ ኢድኩም ዘሎ ቴሌፎን ኢሜይል ዘይክትጥቀሙ ትኽእሉ ኢኹም ንሕዳኣ ዘይደልኹም ማለት እዩ ዝኾነ ክፅሕፉ ትኽእሉ ኢኹም እያ ጥራይ ነቲ ፎርም ክምላእ ስለ ዘለዎ እዩ። ኣፍኮርስ እያ እዋ ኢሜይል እንተኮይኑ ስግድነት ኣት ክህልዎ ኣለዎ ኣ ጂሜይል ዳትኮም ኣ ያሆ ዳትኮም ዝኾነ ድሕሪኡ ናይ ናፃ ብናፃ ቦት ትገብር ምርጫ ኣላ ሓንቲ ኣብ ትሕቲኡ ድማ ባንድልስ ኣሎ ንኣብነት ሓደ ፓውንድ ከፊልካ ሓሙሽተ ቦት ትገዝእ፣ ሓሙሽተ ፓውንድ ከፊልካ 20 ቦት ትገዝእ እንዳበልካ ማለት እዩ። ከከም ዓቕምኻ ማለት ገንዘብ የብልካን ቦት ክትገብር የብልካ ማለት ኣይኮነን። እቲኣ ናይ ፍሪ ቦት ኣብ መዓልቲ 50 ግዜ ዋላ ክትገብረላ ስለትኽእል ንዓይ ዳርጋ ከፊልካ ዝገበርካዮ ማለት እዩ። እቲ ገንዘብ ከዓ ኣበይ ኣይኮነ ዝኣቱ ባይዘ ወይ ይሕግዘና ኣፍኮርስ ምክንያቱ ብምልአን ብኸመይን ላዓሊ ዝመፃ ዘለዋ ንሕና ሕጊ ግና ንብል ዘለና በስመራ ብኤሮጳ፣ ብኣሜሪካ፣ ካናዳ፣ ኣፍሪቃ ብኩሉ ማለት እዩ ንሰን ብገንዘብ እናገበራ እየን ዝቅድማና ወይ እውን ማዕሪና ዝመፃ ዘለዋ ማለት እዩ። ስለዚ እዚ ፎርም ምስ መላእካ ተታሕትላ ሳብሚት ኢልካ ትፀቕጣ ድሕሪኡ ቴንኪ ፎር ዮር ቮት ዝብል መልሲ ክመፀካ እዩ ብኡ ድማ ተረጋገፅ ቁኖ ያስ እምበር ደቂ ኤሬ ማዕሪግ ከምዛ ክንሰማዕ ዝፀናሕና ኢና። እዛ ጓርድና እዚኣ ከዓ ክብ ከነብላ ናትና ሓላፍነት እዩ። ነዚኣ ዝፀረሩ ከዓ ደቂ ንዕገርገርቲ መፂኦማ ከም ዘለዉ ሰሚዐን ፈሊጠን ኣለኹ ሓበሬታ መፂእኒ ኣሎ ኣንፃራ ንዓ ንምውዳ ማለት ንኤርትራውነት ምውዳቕ እዩ ሕልሞም ኩሉ ግዜ ኤርትራውነት ሓፍ ክብል ከሎ ምውዳቕ ጥራይ ስለ ሕጂ ኣፍኮርስ ብዘይብኡ እውን ካልኦት ንደቂ ዓዶም ንደቂ ሃገሮም ዝወዳደሩ ገንዘብ ከፊሎም ከምዝክትብሎ ፅንሐት ቮት ገዚኦም ንአን ንኽዕብዎን ዝፅዕሩ ኣለዉ። ኣንፃር ናቱ ግን ንናይ ካልእ ወገን እንዳሓገዙ ንናይ ካልእ እቶም ጎረቤታችን ንናይ ካልእ ወገን ኣብአን ኣትዮም ንዓን ሓፍ እንዳበሉ ነዚኣ መታን ከውድቑ ኣበዮም ከ ከይዶም ኩም ዝገብሩ ኣብታ ቅድሚኣ ዘላ ወይ ኣብ ትሕቲኣ ዘላ ንዓን ሓፍ ንኸብሩ ይፅዕሩ ኣለዉ። ስለዚ እንታይ ኢና ክንገብር ዘለና ንሕዘልና ንሕና ከዓ ነዛ ሓፍትና ንተሓባበራ ከምቲ ትብሎ ዘላ ንግበረላ ካባና እዩ ተስፋ። ስለዚያ ናብ ቅድሚት መፅያ ሓቲታ ዘላ ተዛሪባ ዘላ ክንሕግዛ ኢደይ ኢድካ ንበለላ ምክንያቱ ዓወትናታ ዓወትና ስለዝኾነ ፀላኢ ንዚ ስለ ዝፈልጥ ንዛ ዓወት ንሳ ንድሕርቲ ጎናፂፋቶ
ኤርትራ ከምቲ ጓና ጽፈት ህዝቢ ኤርትራ ከምቲ ጓና ጽፈት ስለዚ ኣምን ነዚ ንምውዳቕ ናብተን ካልኦት ከይዱ ትሕሱም ጎረቤት ይስራሓሉ ኣሎ ማለተይ ግን እቶም ካልኦት ከዓ ንደቂ ዓደምኩም ኣይገብሩለን እዮም ማለት ኣይኩም ግን እቶም ሕሱማት ናበየም ከይዶም ከም ዝገብሩ ናብተን ንዓ ቀሪበንኣ ዘለዋ ወይ ቁርብ ሓሊፈንኣ ዘለዋ ከይተርክበን ንዕን እዮም ዝደጋግፉ ዘለዎ ስለዚ ንሕና ኢደይድካ ንብል ንጉየ የላ ንዚ ተረዲእና ንሓብትና ንዕውታ ዓወትና ክንጭብትነታ ከምቲ ሕልሞም ከይኮነሎ ኣነ ድማ ንዛ ሓብትና ዝምንየላ ከምቲ እግዚኣብሄር ንንግስቲ ኣስቴር መጎስ ዝሃበ ኣብቲ ቅድሚ ንጉስ ከምኡ ድማ ንዚኣ ሓብትና እዚኣ ኣብ ቅድሚ ኣፍሪቃን ዓለምን መጎስ ሂብዋ ክብ ኢላ ክትወፅእ ፀብለል ኢላ ክንሪያ እየ ዝድምመ ዘለዎ ብኹም የሎ ዓንቲ ንዚኣ ክሰርሕ ኢለ መፅ ሬታ ግበሩ ኢለይ እንዳበልኩ እንተ ደኣ ዝጋግሃለ ካልእ ግዜ ብካል ነገር ክሳብ ዝምለሶ ተቀሪመይ ማዕረይ እተሓባበራ እንዳበልኩኹም እዛ ሓብትና እዚኣ ከዓ ኤርትራዊት ብምዃና ጥራይ ዳ እዮም ዝፃርዋ ዘለዉ እምበር ኣብ ዝኾነ ባይታ ናይ ተቃውሞ ይኹን ደጋፊ ይኹን ገለ ትፈልጦ ወይ ድማ ዝኣተወቶ ጉዳይ የብላ በስ ኤርትራዊት ስለ ዝኾነት በቃ ኮይኑዋ ኤርትራዊት ብምዃና ጥራይ እዩ ፀላኢና መን ምዃኑ ንሳትኩም ትፈልጡ ይኹም ኣነ ነዚ ክነገረልኩም ኣብዚኣ ግዜ እዚኣ ኣይተድልን እያ እንታይ ደኣ ስትንግባእና ክንገብር ኣለና ከመይ ኢልና ንዓ ከብ ነብላ እግዚኣብሔር ድማ መጎስ ክህባ ከምቲ ንንግስቲ ኣስቴር ኣብ ቅድሚ ንጉስ ዝሃቦ መጎስ ከምኡ ድማ ንሓብትና መጎስ ሂቡ ንዓድና ከዓኒ ተፍልጠልና ምስ ኣፍሪቃ ተብለልና ሓብትና ጥራይ ዘገድሰና ተቀረ ማዕረ ናይ ሎማ ዓንቲ ሓሳበይ እዚኣ ነራ ካልእ ግዜ ብካል ነገር ሳብ ዝምለሰኩም ሰሰናዩ እንዳበልኩ ዘላለማዊ ዝኽርን ሰማዕታትና ዓወትና ሓፋሽ ሰሰናዩ